معلتي كلت عبيت مدبات لنا قال እግዚአብሔር ይመጻአሎ بدحريو اندرار ጎይታ አለና በቀጥታ ናብ ቃል እግዚአብሔር ክንሐልፊና በቃል ዘገልግለና ለማዓልት ሐውና ፓስተር ቴዎድሮስ ጊላዩ ዌልካም ብራዘር እግዚአብሔር ሰላም እግዚአብሔር ጸጋ እግዚአብሔር ምሕረት ምስነፍስ ወከፍኩም ይሁን ከመይ ቀኒኹም እንኳን በሰላም በደሃና በህብረት ቅዱሳን መጻና ኩልና ዓበይቲ ናእሽቱ አወዳተና ዋልድን ወጋህፊልና ናቤት እግዚአብሔር ምጻና በረኸት እዩ እግዚአብሔር መስገን ስለዚህ እትናቤቱ ንኽንመጽ ኃይል ዝሃበና እግዚአብሔር ከአ በቃሉ መልእዩ ክሰደናዩ እግዚአብሔር መስገን ክብርን ጎይታ ይሁን መዘምራን እግዚአብሔር ባርኩም እግዚአብሔር ባርኩም እስከን በሎ ክብርን ጎይታ ይሁን ምናልባት በየማንና በጸጋምና ሰላም ዚበልና ያሐው ሐብትን ተለኸ እንኳን በሰላም በደሃና በህብረት ቅዱሳን መጻኻ ነባሃል እግዚአብሔር መስገን ሰላም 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 ነፍስ ወከፍና እንኳን በሰላም በደሃን መጻና ወረደይብ ከመቀኒው ንበሎ እግዚአብሔር መስገን ክብርን ጎይታ ይሁን እግዚአብሔር ይባረክ እግዚአብሔር ሰናዩ ሰናይካ ይገብራሎ ይብለና እግዚአብሔር ቃል አምላክ በቃሉ አቢዱ ዛረብ አምላክ እዩ ስለዚህ እስከ ኩልና በሐባር ኮይና ክንጽሊና እግዚአብሔር መስገን በሐቂ ናቤት እግዚአብሔር ክንመጽእ ኮለና ክንዝክሮ ደለና ኩሉ ጊዜ እግዚአብሔር መስገን አምላክ ጥዕና ሄቡ አምላክ ጉልበት ሄቡ አምላክ ዕድመ ሄቡ አቤት እግዚአብሔር አለና እግዚአብሔር መስገን ስለዚህ ሁሉ ጊዜ ድማ አምላክ ዕድል ይበናሎ እግዚአብሔር መስገን ንኽንመለስ እግዚአብሔር ዕድል ይበና ንኽነገልግል እግዚአብሔር ዕድል ይበና አቤቱ በህብረት በፍቅሪ በሐድነት ንኽንመላለስ እግዚአብሔር ዕድል ይበና ስለዚህ እዚ ዕድል እዚ ኩሉ ጊዜ ንጠቀመሉ ሓደ መዓልቲ ዝዕድል እዚ ዝዕጾል እዋን አሎ ስለዚህ እግዚአብሔር መስገን ዕድል እንኮለና እግዚአብሔር ይመስገን ዝጎደልና ዘበለ ኩሉ ክምላአልና ዝኽእል አምላክ ካብዝ ደኸምናዮ ከበርታዓና ዝኽእል አምላክ ካብዝ ጠፋዕናዮ ክመልሰና ዝኽእል አምላክ ካብዝ ጎደልና ሉክ ምላአና ዝኽእል አምላክ አሎ እግዚአብሔር መስገን እዚ ዕድል እዚ ምጥቃም ግን ናተይን ናትኩምን እዩ እግዚአብሔር መስገን ሃሌሉያ ክንጽሊና እስከንጸሊ እግዚአብሔር በዝማዓት ዝውን በምልኾና አምላክ ከነምልኾ ጸኒሕና እግዚአብሔር መስገን ሃሌሉያ ሕጂ ድማ አምላክ በቃሉ ገይሩ ልባትና ክዛረብ نقال أملاخ كم قال أملاخ تقبلنا يخن وص أبلبنا أمنفسنا حبيرو كوص كخل متان كخل لب نفس وكفنا نقال أملاخ التدالو يخون حواتي كم قال أملاخ زعب يلن أملاخ بقال يدزارب قالوا نسون دما أي فلالين يوم جابير مسكن هاللويا ስለዚህ በዝማዓት እዚ እግዚአብሔር ክረዳአና እግዚአብሔር ክድግፈና ደገ ቃሉ ድማ ክኸፍተልና እግዚአብሔር ሃሌሉያ እግዚአብሔር አቦና አዚና ነመስክነካለና እግዚአብሔር ንስኻ አቦና ኢኻ አባ አቦ ዝብል መንፈስ አውሽጥና ሓቲምካልና እግዚአብሔር ስለዚህ ብትብዓት ድማ አቦና ክንብለካ ኪልና ለና ሞጎይታ ነመስክነካለና ርሑቃት ዝነበርና አቦ ዘይነበረና እግዚአብሔር ሕጅግና ነፍስና አቦ ረኺባ መጸግዒ ረኺብና እግዚአብሔር መዕረፍ ረኺብና እግዚአብሔር ንውከሎ ረኺብና እግዚአብሔር ተስፋ ዝበና ረኺብና እግዚአብሔር ዘድሕነና ረኺብና እግዚአብሔር ስለዚህ ጎይታ ነመስክነካለና ኩሉ ጊዜ ድማ እግዚአብሔር ምድሓና ክንቆጽር ክንክእል እግዚአብሔር ክትረዳአና ንጽልያለና ዕድመ ብዘለቀብ ካልና ቁጽሪ እግዚአብሔር አቦ ምድሓና ክንጽብጽብ ክንቆጽር ንዓኻ ድማ ብወቢልና ከነመስክነካ ክንክእል ጎይታ
يعنتاتنا ختكفتو እግዚአብሔር نصلي علينا حجها እግዚአብሔር بقالك ختزاربنا ابقدميخا علينا እግዚአብሔር بجها እግዚአብሔር ردአنا ደግፈنا بهلونها امنغونا نسخا ጎይታ ተገለጽ هلونها يتناخفنا እግዚአብሔር واملاح بقالك نسخا معدنا ملسنا أبرتعنا أزنعنا أذكرنا እግዚአብሔር أملاخ نزو كله ختقبر اتخيل بروح أملاي خامو نمسكنك بقويتا بيسوس سم جزينا كله نسخة حلفو آمين እግዚአብሔር مسكن نايلو معنتي ملأختنا ويكا حسابنا أب إفيسون معراف شدشته أود الله حساب بينا خنجمر እግዚአብሔር مسكن كلنا ملأخت باولوس نابسب إفيسون ويكا نام محبر إفيسون እግዚአብሔር مسكن ننصلينا كاب قطري 10 دلو ندحريت بشم يسوع كريستوس نእግዚአብሔር ቃል كمزي بلنا كاب قطر 10 كساب 18 ወይ 17 ዘሎ كنببه بزترفس حواتي بغويتان بصنعات حيلون برتعو اتقلسنا مسحلقنتن سلطاناتن بسناي صلمات غزات عالمن مسمنافس كاين اب سمايات ينبر مسغان دمن ايكوننمو نفحسو شيطان مقام من تختكلو كل اطوار املاح لوسو سلازي بتاكيد معت مقام من تختكلو كل مساسلتكم دو كتبروس بزلو اطوار املاح العلو دقيم حقوقكم بحقي تعاتيكم درع صدق وانت خديمكم قوموا نتناي وانجيل سلام مدلاو ابقاركم كمسأن اتيكم دو بلو مسنايزي كله نتناي تخفوا رسن من تكزبلا كتتفؤلو اتخلو والتا امنت العلو ناي مرحان قرع رأسي يأتو ناي منفس سيفون مالتك الاملاح حزو بكل صلاتن لمانن كل ساعه بمنفس الناس اللهم امو بسناي زون بكل الناس تصممكم سلا كلهم قدسان صلات نقحو يبلنا እግዚአብሔር ቃል እግዚአብሔር مسكن ስለዚህ ካብዚ ኣብዚ ተጠቂሱ ዘሎ ወይ ከዓ ዘንብብና የሐሳብ እግዚአብሔር مسكن እቲ حساب ሩድ ኢን ኩልና እንፈልጦ ፍሉጥ ዝኾነ መልእኽቲ እግዚአብሔር مسكن ብዛዕባ መንፈሳዊ ውግእ ድምህረና መጽሐፊ እግዚአብሔር مسكن ክብርን ጎይታ ይኹን سلازي اتحساب بتاعم سفيح بتاعم لما اقداسي ايو እግዚአብሔር مسكن ነገር ግን ኣብ ሓንቲ መልእኽቲ ጥራየ ክሕልፍ ዝደሊ ወይ ከዓ ብዛዕባ ሓንቲ መልእኽቲና ክንዛረብ ለማዓንቲ ወይ ከዓ ኣብ ቃሉ ክርኢ እግዚአብሔር مسكن እሳ ድማ እታ ዋልታ እምነት አልዕሉ እትብል ክረይና ለማዓንቲ እግዚአብሔር مسكن ክብርና አምላኽ እንታይ ለለኹ ዋልታ እምነት አልዕሉ እግዚአብሔር مسكن ኣብታ ቁጥሪ 10 شدشته مسنايز كله نتناي تخفو رسن منتق زبالة ختتفؤلو اتخئلو والتا امنت العلو والتا امنت كان العل እግዚአብሔር مسكن كبرنا املاخ يكون يسوس كريستوس ጎይታይ ስለዚህ اذا حساب نريئو خم دلنا ጳውሎስ እንታይ ዝብለሎ ሕዋተይ ኢሉ بጎይታን بصنعት حيلون እንታይ ግበሩ برتعو اتزبرتعنا ويكاب بمننا نبرتع عند حريلنا እግዚአብሔር مسكن بقويتان بصنعت حيلون إنا النبرتع وقعنا بسمنيو بسم قويتاي بقويتاينا النواقع مالتيو እግዚአብሔር مسكن كبرن قويتاي يخون سلازي قدمنا بز حساب زي دايركت مئتاونا እግዚአብሔር مسكن نايت حساب مسرت كأمتان كنحز ጳውሎስ ኣብዚ ድብል ዘሎ ምናልባት እዚ حساب زي بايبل ديسكاشن نوي حوارح سلاز وصلنالو እግዚአብሔር مسكن تحساب كاوي جميرو سلاز حفشاو زخونه ملأخت نايزا ኣብዚ ደብጽሖ ነገር ወይ ከዓ ንምንታይ ጳውሎስ እዚ حساب زي ክቦም ክኢሉ እትኻለ ኩሉ ገዲፍና ንምንታይ ዋልታ እምነት አልዕሉ ዝብሎም ደሎ
اندحريلنا اتقدمي دول حساب تتردينا بتاعم صبقي سلازي معرف حدن معرف كلتن انترينا بقويتا استقبر اللوم بقويتا اتخفل اللوم قويتا عبد سماوي السفرة أقمت وهم كم زلوا إيد الزارب بقويتا اتقبر لنا نجر إيد الزاربنا ويكا زمهرنا نعنا دماغ يا أبير مسكن معرف حدن معرف كلتن مالتي تقلالنا يتحساب كم معرف سلسن دحري ترينا دما سلسن أربعة حمشتن انترينا دماغ يا أبير مسكن نتيب قويتا تقبر اللهم نجر يا أبير مسكن أمنتي أبايتا دما متان كنبروه يا أبير مسكن سلازي كرسنا أمرحان تراي زنبر أيكونن يا أبير مسكن انتي دا أبي هوتك أتقلت أو نجاريو يا أبير مسكن كبرن قويتا يخون سلازي إذن سلسة معرفات دما انترينا كم أمنتي كخنوا زلوم كم أمنتي كملالسوا زلوم كم أمنتي كنبرو وزلوم نابرا دما متان كنبرو يمهرم مالتي يا أبير مسكن ويدما نعنا كم أمنتي كنكونن كم أمنتي كنبرون كم أمنتي كنملالسون زلنا نجاريو دمهرنا يا أبير مسكن كبرون قويتا يخون يسوع كريستوس قويتاي سلازيهم نأمنتها معرف أربعة تا قدامي تحسب ترينا دقيم أنا أسر بقويتا نتتسوعكم ولتصوع بقعتكم كتملالسو معدكم الله نتتسوعكم ولتصوعسي بقعتكم كتملالسو سمعدكم الله كتملالسو كم تعملاخ زدليكم كونكم كتنبرو يبل يا أبير مسكن كبرنا أملاخ أم معرف حمشة دما ترينا دقيم كم فقرات ولد سعبت أملاخ كنو يا أبير السعب أملاخيو يا أبير مسكن كبرنا أملاخ سلازي أم معرف شدش تشعو أبزحزنا يزلنا مالتيك يا أبير مسكن مدحنم كونه نتي أبايتا نتي هوت نخي قلت سوى زواغا سلاعي خمدالله يا أبير مسكن نمدحنا أزعنا كين حز نابرا كرسنا دما خمز قبع أبايتا خين قلت دما زواغا أنا سلاعي خمزالله يقلص مالتي يا أبير مسكن كبرن قويتا يخون مالت أبت محبراوي هيوتنا عوت كريستياناوي هيوت نخيهلو الناس ألاقي واقعنا عوت محبراوي هيوت معرف حموشن رأيو سبعي من سبيتي من سبعي كم زقبا خمت قال أملاخ متان كين خون مالتيو يا أبير مسكن نتحبرت منفسون معصر سلام جرم نخحيلو زواجهم سلا الله نعنا وزواج أنا سلا الله حبرتن حدنتن زي فوت أمان يلن أبايتان خجبروجن يشجر بتمرت نفاس نيون الجو نخيدفو يا بير مسكن نزي زدفع حيلي كم زلو نزد ما صنيع متان كواغو نزيو بنصر سلايهم كفلتو بنصر المنفسو علم وق كم زلو كل جزء دما دلوات متان كخونو باولوس أنصيرو يقلص اللهم يا أبير مسكن سلازيو أسوار أملاخ لبسو بزل أسوار أملاخ العلو أسوار أملاخ لبسو دما يبلغ مالتيو أسوار أملاخ يلعلن يلبسنيو يا أبير مسكن كبرنا أملاخ يا أبير يبارك يسوع كريستوس قويتايو سلازيم بار نزن مقبار بقويتان بصنعة حيلون انتاي قبرو برتعو يا أبير مسكن كبرنا أملاخ يخون كريستيان مبار كل جزء خبر تعزلوا بمنيو بقويتا يا أبير مسكن بناتنا حيلي بناتنا خلت بناتنا فلتت ديكونس بناي قويتا سجان بناي قويتا حيلن تراينا خنبرتع ويكأت منفساوي هيوت كنعوت النخل ويكأت في الله دما أم منفساوي وق مالتي يا أبير مسكن كبرنا أملاخ سلازم بار أم منفساوي هيوت أبت منفساوي علم أو وق إنا ننبر مالتي كابت حدا منقسي نابت حدا منقسي مسينا سلازلنا يا أبير مسكن كل جزء انتهالنا منفساوي وق الله أبيوت تحدى تحلفك تحدى وق يمسكك تحدى تسجرك تحدى يمسكك حبرد الله زلوت انبر يا أبير مسكن تهلا منفساوي وق الله إذا خبل كله
ብጎይታ ሰላም የብልናን ማለት አይኮነን ብጎይታ ሰላም አለና ብጎይታ ዕረፍትለና ብጎይታ ምድሓን ረኺብና ኢና እግዚአብሔር ይመስገን ነገር ግን ሰላምና ከም ዘለዎ ምድሓና ከም ዘለዎ እንከሎ እግዚአብሔር ይመስገን አቱ መንፈሳዊ ዓለም ግን ኩሉ ግዜ ውጋ አሎ ስለዚህ ኩሉ ግዜ ምጽላይ ደድልየና ስለዚህ ኩሉ ግዜ ጥዕና ዘለዎ መንፈሳዊ ህይወት ደድልየና ማለት እዩ እግዚአብሔር ይመስገን ክብረና አምላኽ ስለዚህ ጳውሎስ ነዚ ሐሳብ ዝክብ ከሎ ቀዳማይ ነገር ጳውሎስ ናይ ብሉይ ኪዳን አነጽሩ ዝፈልጥ አቦዩ እግዚአብሔር ይመስገን አቦታቱ ከመገረም አብቲ መንፈሳዊ ውግእ ኾን አብቲ ስጋዊ ውግእ ዋጉ ከም ዝነበሩ ድፈልጥ እዩ በተሓደ ደማኒ ሓድሽ ኪዳን ሰብ ስለዝኾነ ኣብ ግዜ ረማውያን ከመገረም ክዋጉ ከም ዝኽእሉ ኸ አነጽሩ ድፈልጥ ሰብ ገለ ክፋል ህይወቱ ምስ ውትድርና ደሕለፎ እዩ ማለት ኣብ ማእሰርቲ ቤት ማለት እዩ ስለዚህ ነዚ ክጽሕፍ ከሎ እግዚአብሔር ይመስገን ሓደ ናይ ረማ ወተሃደር ንኽዋጋእ ድልው ኮይኑ ከመይ ተዳልዩ ደው ከም ዝብል እናረአየ ዝጽሓፍ ኮይኑ ይመስለኒ እግዚአብሔር ይመስገን ክብረና አምላኽ ይኹን ስለዚህ እንተ ዘርዚርናየን እዚኣተን እታ ሓንቲ እንታይ ትብል እታ ሓቂ ትብል ያ እግዚአብሔር ይመስገን ደጊም ሕቆኹም ብምንታይ ተዓጢኩም ሓቂ እግዚአብሔር ይመስገን ስለዚህ ወተሃደራት ኣብዚ ድዕጠቀዎ ኣሎ ኣብ ኣፍ ልቦም ድማ እግዚአብሔር ይመስገን ድርዒ ጽድቂ ዝገብርዎ ድርዒ ጽድቂ ማለት ኣብዚ ድሽፈንዎ ድሕርቲ ድርዒ ሰንስቲቭ ዝኾነ ክፍለ አካል ናይ ሰብ ኣሎ ማለት እዩ እግዚአብሔር ይመስገን ስለዚህ ጸላኤ ነዚ ሃሪሙ ከይቀትለና እንታይ ይገብር ይሽፍነና ማለት እቲ ድርዒ ጽድቂ ስለዚህ ናይ ረማ ወተሃደር ይሕንገጥ ኣብዚ ቁልፍ ኣለዎ ኣብዚ ድማ ድርዒ ጽድቂ ኣለዎ እግዚአብሔር ይመስገን ጫሙኡ ድማ ኩሉ ግዜ ድልዊ ንውግእ ተዳለወ ጫማ ይገብር እግዚአብሔር ይመስገን በተሓደ ድማ ዋልታ ድማ ኣለዎ ፍላይ እዚ ዋልታ እዚ ኣብ ህዝብና ተሪእና ማእኸልና ተሪእና እግዚአብሔር ይመስገን ኩልና ንፈልጠዩ ንእስ ድበለት ዋልታ ያደላ ማለት እዩ ከምዚ ኢሎም ድከላኸሉላ ግን ኣብቲ ናይ ረማውያን እንድሕሪእና ግን ብጣዕሚ ዓቢ ዝኾነ ዋልታ እዩ ኩሉ እንትኖኦም ክሽፍን ዝኽእል ክብደት ደለዎ ዓቕሚ ዝሓትት ሓይሊ ዝሓትት ፍልጠት ዝሓትት ተመክሮ ዝሓትት ነገር እዩ እግዚአብሔር ይመስገን ዋልታ ስለዚህ እቲ ዋልታ ዳርጋ ንኩሉ እንትኖኦም ይድሽፍኖም ዝከላኸለሎም ማለት እዩ እግዚአብሔር ይመስገን ስለዚህ ኣብቲ መንፈሳዊ ህይወት እንተሪእና ድማ እዚኦም ኣጽዋራት እዚኣቶም 6 ዓይነት ተቐይሶም ኣሎ ክብረና አምላኽ ኣብቲ መንፈሳዊ ህይወት ድማ ብጣዕሚ ኣገደስቲ ከም ዝኾኑ ጳውሎስ ኣብዚ ዝዛረበልና ደሎ እግዚአብሔር ይመስገን ክብረና አምላኽ ስለዚህ ሓደ ኣማኒ እቲ ረማ ወተሃደር ዕጥቂ ከም ዝሕዝ ናይ ኣማኒ ዕጥቂ ድማ እንታይ እዩ ሓቂ እግዚአብሔር ይመስገን አምላኽ ሓቂ ንስኻ በይንኻ ምዃንካ ኣቦና ሓቀኛ ኣቦ ካብ ኮነ እቲ ብጎይታ ዝደሓነ ሰብ ድማ ንሓቂ ኮምፕሮማይዝ ደይገብር ህይወት ማለት እዩ ንሓቂ ዋጋ ዓዳጋ ደይኣቱ ሰብ ማለት እዩ እግዚአብሔር ይመስገን ክብረና አምላኽ ኢየሱስ ክርስቶስ ጎይታ እዩ ስለዚህ ሓቀኛ ዝኾነ ህይወት ክህልወና ግብዝና ዘይብሉ በቲ ሓደ ኣብ ገለ እዋን ሓቀኛ ትመስል ኣብ ገለ እዋን ድማ ተሓቂ ተሓዋውሳ እንድሕር ኮንካ ግብዛት ይልዎም ጎይታ ነቶም ፈሪሳውያን ስለዚህ ግብዝና ዘይብሉ ህይወት ኣብ ህይወትና ክንነብር ከለና ሓቀኛ ዝኾነ ህይወት ኣብ ቤት ኣምላክ ክንመጽእ ከለና ሓደ ሰብ ኣብ ቤትና ድማ ሓደ ሰብ ኣብ ናይ ስራሕ ቦታና ንሕና ኣብ ኩሉ መነባብራ ደይልወጥ ህይወት ክልወና ከሎ ሓቀኛ ባህሪ ናይ ጎይታ ንለብስ ከም ዘለና ኣብዚ ንገልጽ ማለት እዩ እግዚአብሔር ይመስገን ክብረና አምላኽ እቲ ሓደ ድማ እንታይ ኢልዎ ድርዒ ጽድቂ እዚ ድማ ጽድቅና ብመን እዩ ናትና ዝኾነ ጽድቂ ይብልና ናይ ጎይታ ጽድቂ ይደለና ካብ ጎይታ ኢና ጽድቂ ተረኺብና እቲ ጽድቂ ናትና ኣይኮነን ጎይታ ዝሃበና ጽድቂ ወይ ከዓ ብጎይታ ዝኾነልና ጽድቂ እዩ ስለዚህ ጽድቅና ድማ ኩሉ ግዜ ብቅድስናን ብሓቅን እተዓቀበ ክኸውን ኣለዎ ርክሰት ደይብሉ ህይወት ክህልወና ኣለዎ ማለት እዩ ጽድቂ
ስለዚህ ጽድቅ ንባዕሉ አጽዋሪ ማለት እዩ ያብሔር መስከን ሐቀኛ ህይወት አጽዋሪው ክብረን አምላኽ ነትናይ ወንጌል ሰላም ምድላው አበጋርኩም ከመሳእን በወንጌል ይናድሕና ያብሔር መስከን ወንጌል ለማ ሓደ ሐቀኛ ዝኾነ በወንጌል ዝደሐነ ሰብ ድማ ያብሔር መስከን ንጎይታ ዝመስል ሰብ ይደፍሪ ወንጌልና ኾምዩ ያብሔር መስከን ወንጌልና ኻሞት የድሕነና ወንጌልና ንኽነብር ድማ እቲ ወንጌል ደኽፍለና ዋጋ ድማ እናኸፈልና ክንነብር እግዚአብሔር ዝደልየና ማለት እዩ ወንጌል ባህሪና ይልውጥ ህይወትና ይልውጥ አካይዳና ይልውጥ ነገርና ሁሉ ይልውጥ እግዚአብሔር መስገን ክብረና አምላኽ ኢየሱስ ክርስቶስ ጌታ እዩ ስለዚህ በወንጌል ድሕና እቲ ወንጌል ዝጠልበ ህይወት ድማ ክንነብር ከኣ የድልየና ማለት እዩ እዝውን አጽዋሪ እዩ ክብረና አምላኽ ይኹን ኢየሱስ ክርስቶስ ጌታ እዩ ድሕሪኡ ዋልታ እምነት ሓደ አማኒ ወይ ድማ ሓደር ናይ ሮማ ወታደር ዋልታ ተዘይብሉ ንጸላኢ እትቃልዐ ሰብ እዩ ንጸላኢ እትቃልዐ እዩ ንሕሰቦ አርብጂ ክመጽዩ ቅጭሕርሙ ክመጽዩ ወይ ከዓ በዝና ሕጂ ስናይፐር ካልኻት ናአሹ አጽዋራቱን ክመጽዩ ጸላእ ድሰዶ ፍላጻታት ማለት እዩ ቃልዕ ኢኻ ትኸውን ቃልዕ እንትኾንካ ድማ ነዊሕ ዕድመ ክትከይድ ኣይትኽእልን ኢኻ ብሓደ ግዜ ኣብ ዝደለየ እዋን ጸላእ እንታይ ገብረካ ማለት እዩ ሃሪሙ የውድቐካ ስለዚ አማኒ ድማ እግዚአብሔር ይመስገን እዛ ዋልታ እምነት እዚኣ እንተዘይብልና እዚ ዋልታ እምነት እዚ እንታይ ማለት እዩ እግዚአብሔር ይመስገን ኣብ እግዚአብሔር ምውካል ኣብ እግዚአብሔር ምጽጋዕ ኣብ እግዚአብሔር ምእማን ኣብ እግዚአብሔር ኮምፕሮማይዝ ደይ ምግባር ማለት እዩ እግዚአብሔር ይመስገን እግዚአብሔር የድሕኒው እንተልካ እግዚአብሔር የድሕኒው እግዚአብሔር ይብጀዩ እግዚአብሔር ይብጀዩ እግዚአብሔር የናግፍዩ እግዚአብሔር የናግፍዩ እግዚአብሔር ይፈውስዩ እግዚአብሔር ይፈውስዩ እግዚአብሔር አውግ ኃይሊ ይህብዩ እግዚአብሔር አውግ ኃይሊ ይህብዩ ድብልሲ ኣብዚ ውሽጣዊ ሰብካስ ኣብዚ ውሽጣዊ ሰብካ ይህሉ ማለት እዩ እግዚአብሔር ይመስገን እግዚአብሔር ወይ ከዓ ነቲ ተኣምኖ አምላኽ ሲ ኮምፕሮማይዝ ደይገብር ህይወት ኣብቲ ልብኻ ይርከብ ማለት እዩ እግዚአብሔር ይመስገን ክብረን አምላኽ ኢየሱስ ክርስቶስ ጌታ እዩ ስለዚ ሕዋተይ ንሕሰቦ ሕጂ ኣብ መንፈሳዊ ህይወት እንድሕር ውግዕ ኣሎ ኣብ መንፈሳዊ ዓለም ውግዕ እንድሕር ኣለና ኣብ ውግዕ ንነብር እንድሕር ኣለና ሲ ዋልታ እምነት እንተዘይብልና ክንደይ ኣመንቲ ይህረሙ ከም ዘለው ክንደይ ኣመንቲ ይወድቁ ከም ዘለው ክንደይ ኣመንቲ ካብ ጉዮም ዕንቀፉ ከም ዘለው ክንደይ ኣመንቲ ካብ መንገዶም ይእለዩ ከም ዘለው ንምሕሳብ ዝጸግመኩም ኣይመስለንን ዋልታ እምነት እንተዘይልዩ ንጸላኢ ቅልዕ ትኸውን ማለት እዩ ስለዚ እምበኣር ጳውሎስ እቲ ውግዕና ምስጋን ደምን ኣይኮነን ውግዕና ምስ ምንታይ ኣይኮነን ምስጋን ደምን ኣይኮነን ኢሉ ኣነጺሩ ጸላኢኦም ክፈልጡ ይምህሮም እግዚአብሔር ይመስገን ክብረን አምላኽ ንሕና እውን ከምኡ ጸላኢና ስጋን ደምን ኣይኮነን እግዚአብሔር ይመስገን ስለዚ በታእኪት መዓልቲ ምቋም ምእንቲ ኸትክእሉ ኩሉ መሳሰለትኩም ደው ክትብሉስ ብዘሎ ኣጽዋር አምላኽ እንታይ ገበሩ አልዕሉ ደጊም በሐቂ ተዓጢኩም ድርዕ ጽድቁን ተኸዲንኩም ቁሙ ነትናይ ወንጌል ሰላም አበጋርኩም ከመሳእና አትኩም ደውበሉ ምስናይ ዝኹሉ ነቲ ናይ ተኸፉ ርስን መንትግ ዘበለ ከተጥፍእሉ እትኽእሉ ዋልታ እምነት አልዕሉ ምስናይ ዚ ነቲ ናይ ተኸፉ ርስን መንትግ ጸላእድ ሰደም በአር ኖርማል ኣይኮነን ርስን መንትግ ይድሰደልካ እዚ ርስን መንትግ እዚ ድማ ብምንታዮም ዝከላኸልዎ ነይሮም እንድሕሪልና እግዚአብሔር ይመስገን እቲ ዋልታ እምነት ከም ዝግባእ ወይ ከዓ እቲ ዋልታ ምስ ሓዝወስ ፍላጻ ይመጽእ እሞ እቲ ፍላጻ ኣብኡ ደው ይብል ነቲ ሰብ ከዓ እንታይ ይገብሮን
هرمون مالتيو سلازي إذا فلاس عزي رسنخ علوه نحسب بمو إذا فاكسين ديو إذا مرفق ديو إذا قالن وسد كله سي حدا 50 ديجري زخون رسن انت زقبرو لو رسن انت زهلو تمرفق تجي سئلنا نوقو سبس سئل زوقو مالتيو نتسب كسع كنداي مقصلو كسع كنداي صعبين ابتو وشاو اكل سب اتيسي تمرهاني نقدفومو اترسن طراي سلازي ناي وق سبا دما نصلايم كمغيرم كحاسيو خمز خلو فليطوم سل سرحو رسني علوو بالبال اندابلي دمصوم نز بالبال اندابل دمص ناي صلاي فلاصا دما انتي دو زبل نحريلنا اتوالتايو أبيوت أمنتون لكعكم مالتي أبين أبخاتكمن إذن أجرجي دمس يا أبير مسكن كبرنا أملاخ رسن منتج إذ رسن منتج زي أبتمن فسوا علم أبتي هوتنا أنت يجبر يمس صلاعي ورور إذا confidence زي إذا تبعت زي قبلبنا أنت زي لك جاء بير والتنا مخانو جاء بير مرحنا مخانو جاء بير تبجاوينا مخانو جاء بير عوج زعوتنا عملاخ مخانو أبتنا برا زيني قلت أن دحر كوين ناجن زي فلاس عزي زرقح يبلك تودق تقويز نبركا مخنياتات نبيتك جاء بير كتمسق تجمر تجهات زنبركا تجهاتكا يبلع حيل زنبركا حيلخا يدكم فقر زنبركا فقرخا يوسد امنات زنبركا نخد امن عقب يخونكا تمخنياتو اتفلاصايو حيل تفلاصايو اذا امنات زنتولغن اذا والتا امنات زنتولغن صلاعي دربي اتوالتا دما يملس صلاعي قالات يوص اتوالتا دما كونت يغبر صلاعي يعوج املاح دما نتعواج ويك اتوالتا دما نتعواج كونت يغبرو يا بير مسكن كبرنا املاح سلازم بقى رحواتي امنا يوق ميداينا زلنا امان زبحال انس وق زبحال بشيم يسوس وق دبحال تسمع عن الزبل انتلو تسمامي عزنا برسب ترايو وقع الله ناي قدني وقع دلو ناي قدني وقع دلو توقع حبر زلوت مالتيو تحدى كم تحدى صلاي واقو نتحدى دما كم تحدى نتحدى دما كم تحدى يا بير مسكن كابز كله وقع جن سنتقنا خنوصلو تنسينا خنتسعلو نخيل حيل جن ويكان وقع فلازات صلاعي يا بير مسكن كنت خبرلنا زخيل جن والتا امنتيو زخا اجابيهريو ويدما زما اصوار زياتم كلهم ناتنا اصوار ايكونن يا اجابيهريم كاب اجابيهر نوهابم يم صدقي كاب اجابيهرينا نوهابو حقي كاب اجابيهرينا نوهابو امنت كاب اجابيهرينا نوهابو وانجيل كاب اجابيهرينا نوهابو نعمنا سيفي كاب اجابيهرينا نوهابو كلهم تصبصيبنايم نايسب ايكونن نعين نعخاتكم من እግዚአብሔር ክንለብሶም ለቢስና ጥራይ ደይኮና ድማ ከነልዕሎም እግዚአብሔር ዝሃበናዮም ክብርና አምላኽ ስለዚህ አምንታይና ዘለና እምበር አውግኢና ዘለና አውግኢኻ ዘለኻ አውግያ ቤተ ክርስቲያን ደላ አውግኢና ዘለና ክብርን ጎይታ ይኹን ስለዚህ እዚኦም ተዘይተዓጢቕና አውግ ተሳዓርቲ እቲ ጀነራል እቲ መራሒ ሳዕሪ ክነሱ እቲ ሰራዊት ግን ስዑር ሰራዊት ይኸውን እቲ ሰራዊትን እቲ መራሕን ክሰማምዑ ኣለዎም ክብርን ጎይታ ይኹን የአብሔር ይመስገን ክብርን ጎይታ ይኹን ስለዚህ እምበር ምስናይ ዝኹሉ ነትናይ ትኽፉእ ርስን መንትግ ዘበለ ከተጥፍእሉ ትኽእሉ እንታይ ግበሩ ዋልታ እምነት አልዕሉ ርስን መንትግ رسن منتق دسدو صلاعي الله ابيوتنا معلتاو نغراتنا سلازي نز رسن منتق كابز خوصعنا زخل كدحننا زخل انتايو نحريلنا
أزوالتا أمنت زي مس النلعليو يا أبيهر مسكن أزوالتا أمنت زي دما بيجي أبيهر مؤمن أبيجي أبيهر موكل أبيجي أبيهر دمبرت كيف لكاس بتجي أبيه ذهبك كتسفى دوم بال مالتك يا أبيهر مسكن أبكونات كاس زي متأمات أبنجرات كاس زي متأمات أبتتحلفوا زي متأمات أبدا أبيجي أبيهر موكل نجرات كحلفيهم يا أبيهر جن الله يا أبيهر مسكن كنداي وجد يتسجره كنداي وجد يتحلفه بيت كريستيان جن أبي أخذ بحال تولد يا أبيهر مسكن كبرن قوي تأخون امنتنا ونكم هيوتنا ونكم أقلقلتنا ونكم كبرن قوي تأخون يسوع كريستوس قوي تايو سلزي أزوال تأمنت زي كابتيت على عيد صد فلاس أنت يجبرك يدحنك مالك يا أبيهر مسكن كبرنا أملاق على كل جزء فلاسة يدربيو كل جزء أبزياون أو حسبك أبزيا أخل خون أبزيا أخل خا أبزيا أخل خا هو أبي أرتاح هنا خنولو حسابنا أبي أرتاح خلو خليه هو سلازي بتعمي متنكا صبغي كبرن كوي تاخون يا أبير مسكن سلازي صلاعي وانجيل ماتيوس معرف عسرت قدر عسرت خمس نقرنا سراقي بجك خسرقن كحردن كتفن أي مسعني يزبلنا على الأملاح صلاعي كم شو صلاعي صلاعي يا أبير مسكن سلازي صلاع خمس خلو زلك خوسد هيوتك هتف هيوتك في دم تاريخ زبالة كلن تحجبره ديستروي كجبره كايد مس إذا ما أنت جزم بعرب إيش تيجمر عدل الذهب كي ياخد كيد كل هذا ما توالت أمنت زي تعتيكا دو أنت زيلكا أم حلوي خان أنت زي تنسيخا أنت زي نقيحا تجزي أبي هز جبر الكانجر كل جزي أبي وتك أنت زي تبصيفكا صلاة أي عوة الكامالتي زياتهم كلهم من دحرينا يوم قال يوم بهارك جاء بهريم صدق بهارك جاء بهريم حق بهارك جاء بهريم يا بير مسكن سلازي أبتي هو ناس بهارينا كخوني يجزاء بهز دليوم أبتي وش ناس كل جزء دلينا أن رخوهم كخوني يجزاء بهز دليوم مالتيو كابزي قدل انتل كاغن نسأل أي عدل يخاتب مالتيو كابزن كلنا حسبان قبيع وتهدر القصة بلوا سأل أي رؤوس قنطب هو يلان كالي يلان مرحاني يلان مغنياتو تخد قبراز قبا كوسي خيال لها كوم دما تاولت عمنا تالعلت بالكايت سأل أخسدد كله أبزاء كالات كمالتيو سلازي زياتهم بمولهم كلبسون كلعلون دلوهم أبيوتنا كل جزية مالتي مسانا كخون دلوهم نجراتهم يا بير مسكن كبرنا أملاخ يسوع كريستوس قويتايو سلازي أزوال تأمنت تزيك هلونا خلو أزوال تأمنت تزيك يا بير يدحني الزبل أمنات يا بير يناقفي الزبل أمنات أبيك يا بير تقول لخنا حكي هل لنا أبيوتنا دماغ النور خلنا زياتهم والاتهم أبيوتنا يا أبير مسكن شفنتهم أبيوتنا يا أبير مسكن صلاعي مأتوي يسئن مالتي صلاعي جرا يسئن مالتي صلاعي بوتا يسئن مالتي يا أبير مسكن كبرن قويتا يخون سلازي بيتروس معرف حمشته كل مبزحة جزية نتقصق قال عملا خالو كداي بيتروس معرف حمشته ديابلوس اتمس أرتهم ذو حتى دليلكم زواج زمان بس أنت يقبر الله يزور الله ما أنت يقبروا نوحن سألين أزيد ما نتمع علم زلوا حواتكم يبصحمكم زلوا النافلتكم بأمنة حجرة وامزيا توالتها مالتي بأمنة صنيعكم تقبروا تقاوموا دفاع بمتى يتفرس صنيع خازي مقوام صنيع خازي موقع صنيع زي واقع وتهدر نحر الله بدفاع حدا مع تصلاء مصم مفرسها بالواحد بتحسب دفرس دما هاجر ملوت عنه مالتي أبي وتنا دما لك عخوم مالتي
ازوالتا امنت زي انت زيله صلاي ابيوتنا بوتا يركب مالتي ابيوتنا بوتا يركب سلازي كل غزي نصلاي تخنغبرو لنا صنيعنا كنقاومو علنا مالتي يا بير مسكن እንቃወመሉ ነገር ድማ ሐቀኛ ዝኾነ ህይወት አብይወትና ጽድቅ አምላክ ዝለበሰ ህይወት አብይወትና እግዚአብሔር አሎ ዝብል አብ እግዚአብሔር ዝወከል እምነት ክህልወና ኸለ አብይወትና አብ ሐቀኛ ወንጌል እተመርኮሰ ህይወት ክህልወና ኸለ ህይወትና ንቃል አምላክ ዘለና ፍርሐት ንቃል አምላክ ዘለና ክብርን ድማ አቦቱ ከውን ከሎ ናይ እምነት ሰይፍ ድማ እሱ ይኾነልና ማለት እዩ እግዚአብሔር ይመስገን ስለዚህ ዚያቶም كم بحرياتنا غيرنا اب هيوتنا بحق يدبلكم وانجيلنا زلوت وانجيليو امين وانجيلنا زدحن طراي ايكونن ابتي هيوتون كتنبرلو زخيل وانجيليو امين يا بير مسكن نمنبر نشجر علينا ايكونن نمنبر ابابايتنا سبعي مسبيت نمنبر يشجر الله زحسب ابابايتنا نمنبر كلت سبت سامعنا نمنبر مبزحته وان يشجر علينا وانجيل نمرمرون تحقنيا وانجيل لنا تقبلنا نمرمر حواتي وانجيل ابقال املاح دو كتبلي زغبركا وانجيل حقنيا هيوت كتنبري زغبركا وانجيل نحقي كومبرومايز كي غبركا كتنبري زغبركا وانجيل بصدق خدعت ختوصي زمركا حقنيا وانجيل يا بير مسكن كبرنا املاح سلازي صلاي عدل زركب زلو ابايتنا عدل زركب زلو ابي هيوتنا زيتات ابي هيوت كاتزيله انت زي لبيس كايو انت زي العيل كايو انت زي تخدين كايو صلاي عدل يركب مالتيو سلازي والتا امنت العلو يا بير مسكن باولوس ابغر هوريات معرف 27 كم دي لله بتعمي زغرم كلام لا خلو ابنتنا يጳውሎስ ንእግዚአብሔር አምላኹ ዋልቱ ዝገበረሰብ እግዚአብሔር መስገን አብ 27 ከምዚ ብለና ካብ 27 ምዕራፍ 27 ግብረ ሐዋርያት ካብ 20 ንድሕሪት ከምዚ ብለና ብዙሕ መዓልቲ ፀሓይ ኮነ ከዋኽብቲ ኮነ ከይሪአና ማዕበል እናበርታዓና እንተኸደ ኩሉ ተስፋ ምድሓና ነፍስና ፍጺምና ቀበጽና ብዘይ መግቢ ብዙሕ መዓልቲ ምስ ገበሩ ድማ ጳውሎስ አማ خلهم ደውይሉ በሎም አቱም ሰብ እቲ ካብ ቅሬጥስ ከይ ነቀልኩም ሰሚዕኹምኒ እንተ ትኾኑስ ግዲ እዚ ጸባ ጉድኣትን እዚ ኣይምረኸበኩም ነይሩ ሕጂ ድማ እዛ መርከብ ዳእምበር ካባኻትኩም ሲ ሓንቲ ነፍስ እኳ ኣይትጠፍእን እያሞ ክትሓድኡ እልምነኩም ኣለኹ በዛ ለይቲ እዚኣ እቲ መልአኽ ናይቲ ኣነ ዝናቱን ዘገልግሎ ኣምላኸይ ኣብ ጥቃይ ደው ኢሉ ጳውሎስ ኣብ ቅድሚ ቄሳር ደው ክትብል ኢኻ እነሆ ነቶም ምሳኻ ዝሳገሩ ኩላቶም እውን ኣምላኽ ይብካሎ ኣይትፍራህ በለኒ ኣቱም ሰብ ኣነ ኸኣ ከምቲ ንሱ ዝነገረኒ ከም ዝኸውን ንኣምላኽ ኣምነ እሞ ስለዚ ኣጀኹም ግናኸ ናብ ሓንቲ ደስየት ተንገብሪና ክንግፋዕ ኢና ይብል እግዚአብሔር መስገን ክብረን አምላኽ ስለዚ ኣብዚ እንታይና ንርኢ እግዚአብሔር መስገን እንታይም ዝብለሎ በዓል ጳውሎስ ካብቲ ጸበባት ተላዕለ ካብቲ መከራት ተላዕለ ካብቲ ፀሓይ ዘይምርዓይና ተላዕለ ካብቲ ዝነበረ ኩነታት ተላዕለሲ ኩሉ ተስፋ ምድሓንና እንታይ ገበርና ኩሉ ተስፋ ምድሓንን ነፍስናን ፈጺምና ቀበጽና ተስፋ ምድሓንም ክሳዕ ድቐብጹ ነይሩ ትኹነታት ማለት እዩ ኣብ ኣየራት ወይ ኣብ ትኹነታቶም እግዚአብሔር መስገን ኣብ ከምዚ እዋን ግን እግዚአብሔር ብመልአኹ ልኢኹ እንታይ ገይርዎ እግዚአብሔር ጳውሎስ እንታይ ትግበር ኣይትፍራህ ነዚ ኩነታት እዚ እንታይ ትግበሮ ኣይትርአዮ ኣብዚ ኣይትወከል ዝብል እግዚአብሔር መልአኹ ልኢኹሉ ክብርን ጎይታ ይኹን ኢየሱስ ክርስቶስ ጎይታ እዩ ስለዚህ ጳውሎስ ዘአክል እኮ በትማዕበል በትመከራ በትሽግር በትስእነት በትጥሜት በትዝነበረ
ኩነታት ተስፋ መድሓኑ ክሳዕ ዝቐብጽ ኮይኑ ኡሮማይ ናብ ቤተ መንግስት ወይ ከዓ ናብ ቄሰር ኣይክበጽሕን እየ ረኣየይ ኣይክፍጸምን እዩ ኢሉ ደምዲምዎ ነይሩ ማለት እዩ እግዚአብሔር ግን ጳውሎስ ተኸትገብር ኢኻ ክትቅጽል ኢኻ ክትነብር ኢኻ ከተገልግል ኢኻ ማለት እዩ እግዚአብሔር ይመስገን ክብርና አምላኽ ይኹን እወ ናይቲ ኣነ ዝናቱ ዘገልግሎ አምላኸይ ኣብ ጥቓይ ደው ኢሉ ጳውሎስ ኣብ ቅድሚ ቄሳር ተኸትገብር ኢኻ ደው ክትብል ኢኻ ክትቅጽል ኢኻ ካብዚ ክትሓልፍ ኢኻ ህይወትካ ኣብዚ ኣይክትውዳእንያ ማለት እዩ እግዚአብሔር ይመስገን ክብርና አምላኽ ስለዚህ ኣትም ሰባት እግዚአብሔር በዚ ለይቲ ዝተገርኒ መልአኹ ልኢኹ ተዛሪብኒ ስለዚህ ኣብዚ ኣይትጠሙቱ ክንድሕኒና ክንወፂና እታ መርከብ ግና እንተ ክትከውን እያ ክትተርፍ እያ ንሕና ግና ክንገብር ኢና ጳውሎስ ጥራይ ከማ እንደይኮነስ እቶም ምሳኻ ዘለውን አምላኽ እንታይ ጌርካ ኣሎ ሂብካ ኣሎ እግዚአብሔር ይመስገን ክብርና አምላኽ ኢየሱስ ክርስቶስ ጌታ እዩ ስለዚህ ጸላእ እምበኣር እንታይ ዝገብር ማዕበልን ነፋስን እናላዓለ እናምጽአ ህይወትካ መቐጸልታ ከም ዘይብላ ክሳዕ ትእመን ዝገብረካ ኡሮማይ ኣበየለኻ አምላኽ እንተ ዝህሉ እግዚአብሔር ተዝህሉ ደኣ እዚ ኩሉ ድበጽሐካ ደሎ ደኣ ከመይ ደኣሉ ይብለካ እዋ ኮሞዲዩ ሜዲቴት ክትገብር እንድሕር ጀሚርካ ጠቢኢኻ ትወግእ ኣብ ደገ ረኺቡሎ ማለት እዩ ኣብዚ ግና ዋልታ እምነት የድሊ አምላኸይ ዘናግፍ አምላኽ እዩ አምላኸይ ሓራ ዘውፅእ አምላኽ እዩ አምላኸይ ነዚ በዚ ንእግዚአብሔር ኣይሞዝኖን እየ ዝብል ዋልታ እምነት እንተልዕልካ ግን ጸላኢ እግዚአብሔር ይመስገን ማይ ከም ዝብተን አምላኸይ ንጸላእተይ ድማ እንታይ ገበሮም በዕዳወይ ይበተኖም ከም ዝበለ ሓሳብ ጸላእ ድማ ይብተን ራእይኻ ድማ ትቕጽል ማለት እዩ ክብርን ጎይታ ይኹን እግዚአብሔር ይመስገን ኢየሱስ ክርስቶስ ጎይታ እዩ ስለዚህ መብዛሕትኡ ግዜ ጸላኢ ደምጻልና ሓሳባትን ውግእን ፍላጻታትን ብኹነታትን በቲ ክንረኽቦ ኢልና እንሓስቦ እሞ ድማ ዘይረኸብናዮ ክንኮኖ እንደልዮ እንሓልሞ እሞ ዘይኮንናዮ እዚ ደምጻልና ከም መዋግኢ ውሩ እዚ ፍላጻ እዩ ፍላጻ ጸላኢ እግዚአብሔር ግን ብመሃብን ብምስዓንን እግዚአብሔር ኣይምዘንን እዩ ኣይምዘንን እግዚአብሔር ደቅና ክንደይ ዝሓቱና ኣይኮነን እንዴ ደቅና ክንደይ ጃንክፉድ ይሓቱና ጃንክፉድ ከም ዝሓታ ሓደ ግዜ ክንደይ ከንዲ ዝሓቱና ኩሉ እንተ ዝገዝኣሎም ኩሉ እንተ ንህቦም ኣይጠቕሞምኒ ኣይኮነን እንዴ እወ ሰልሎ ኣሎ ግን እዚ ኣይጠቕመካኒ ኣይጠቕመኩምኒ ኢና ንብሎም እግዚአብሔር ድማ እቲ ኩሉ ዝኽእል አምላኽ ኩሉ ኣብ ኢዱ ዝኾነ አምላኽ ኩሉ ኣይህበናኒ ዘድልየና ይዝህበና ክብርና አምላኽ ይኹን ዘድልየና ንዓና ዝጠቅም ዘድሊ ንዑኻ ዝጠቅም ንዑኻ እንኽብረሉ ነገር ይዝበና እግዚአብሔር ክብርና አምላኽ ይኹን ስለዚህ ጸላኢ እዚ ጎዲልካ እዚ ኾንካ እዚ ሲኢንካ እዚ ድማ የድልየካ እንተበለ እግዚአብሔር ብኸምኡ ድምዘን ኣይኮነን እግዚአብሔር ብኸምኡ ድምዘን ኣይኮነን ኣብዚ እምበኣር ተዋልታ እምነት ዘድሊ ኣብዚ እምበኣር እግዚአብሔር ምውካል ዘድሊ ኣብዚ እምበኣር ስም እግዚአብሔር ምጽዋዕ ዘድሊ ኣብዚ እምበኣር ንእግዚአብሔር ምእማን ዘድሊ ኣብዚ እምበኣር ንጸላኢ እግዚአብሔር ይመስገን አምላኽካ ዋልታኻ ምዃኑ ምርኣይ ዘድሊ ማለት እግዚአብሔር ይመስገን ክብርና አምላኽ ኢየሱስ ክርስቶስ ጌታ እዩ ስለዚህ ካብቲ ክፉእ ርሱን መንትግ ናብ ህይወትና ይመጽእ እዩ እዚ ድማ ካብ ኩነታትና ካብ ነገራትና ካብቲ ንሓልሞ ካብቲ ንደልዮ ዝብገስ ጸላኢ ግን ፍላጻ እዩ ናይ ጸላኢ ፍላጻ እዩ እግዚአብሔር ይመስገን ክብርና አምላኽ ኢየሱስ ክርስቶስ ጌታ እዩ ስለዚህ እምበኣር እዛ ዋልታ እምነት እዚ እምበኣር እግዚአብሔር ኣሎ እግዚአብሔር ምሳዩ እዚ እንተ ዘይረኸብኩ ወላ ዝውን እንተ ዘይኮነለይ እግዚአብሔር ግን እግዚአብሔርነቱ ኣይልወጥን እዩ ያትብል እዚኣ እግዚአብሔር ይመስገን ክብርና አምላኽ ኢየሱስ ክርስቶስ ጌታ እዩ ሕዋተይን እግዚአብሔር ብነገራትና ኣይንገምግሞ እግዚአብሔር ዘለዓለማዊ አምላኽ እዩ እግዚአብሔር ልዕል እዩ ልዕሊ ነገራት እግዚአብሔር ነገራት ናእሽትዮም እግዚአብሔር ግን ዓቢዩ ክብርና አምላኽ ይኹን ስለዚህ እዚ እምነት እዚ ኣብቲ ልብና ክርከብ ከሎ ገለ ነገር ክጎድለና ከሎስ እዚ እምነት እዚ ኣብ ልብና ክህሉ ከሎ እዚ ዋልታ እምነት ይበሃል ክብርና አምላኽ ኢየሱስ ክርስቶስ ጌታ እዩ
እግዚአብሔር ይመስገን ሓደ ግዜ ነብርሃም እግዚአብሔር ከምዚልዎ አብርሃም እቲ ተዋጋይ አብርሃም መቸስ ከም ነቢይን ከም አቦን ጥራይ ኮና እንፈልጦ አብርሃም ድማ ኣብ ሓደ እዋን ተዋጋይ ክኸውን ከለኻ እንሪኦ ኢና እግዚአብሔር ይመስገን ዘፍጥረት ምዕራፍ 14 ማለት እዩ ስለዚ ግን አቤቱ ሓደ ጎደሎ ነይርዎ ድቃስካ ድኾሎን እሱ እግዚአብሔር ይመስገን ዘፍጥረት 15 ማለት እዩ ስለዚ እግዚአብሔር እንታይ ኢልዎ ሽዑ አብርሃም ኢልዎ ድሕርዝ ነገር ዝቃል እግዚአብሔር ብራእይ ከምዚሉ ናብ አብርሃም መፀ ናብ አብርሃም ኣይትፍራህ ዋልታኻ መን እዩ ኣነ እወ ዋልታና እግዚአብሔር ንግበሮ ሕዋተይ ኣብቲ ህይወት ኣብቲ ናብራ ኣብቲ ላዕልን ታሕትን ኣብ ምውራድ ኣብ ምድያብ ንእግዚአብሔር ዋልታና እግዚአብሔር ይመስገን አቤት ነገራት ክቐንዓልካ ከሎና አምላኽ ምስጋን ክጥዕም አቤት ደለ ፍሽኽታ አቤት ደለ ሓጎስ ብጣዕሚ ጽቡቕ እዩ ክብርና አምላኽ ሕዋት ክሕጎስ ክትርኢ ከለኻ ጽቡቕ እምበሪ እቲ ሓቀኛ እምነት እቲ ሓቀኛ ንኣምላኽ ምእማን ግን ነገራት ክጎድል ከሎና አምላኽ ብነገራት ደይምዕቃን እዩ ኣሕዋተይ እቲ ሓቀኛ ንኣምላኽ ምውካል እቲ ሓቀኛ ንኣምላኽ ንውከለሉ መዓስያ ትግምገም መዓስያ ትፍለጥ እንድሕሪልና ጥዕና ክጎድል ከሎ ጥዕናኹም ኣይጉደል እግዚአብሔር ይመስገን መርገም ኣይኮንኩን ዝዘርእ ደለኹ ኣይኮንኩን ግን ከም ሰባት ግን ንሓልፎ መሕላፋት ግን ኣሎ እዚ ሪያሊቲ ሓቂ እዩ እግዚአብሔር ይመስገን ስለዚ ዝነበረና ክጎድለና ከሎ እንደልዮ ክንስእን ከለና ሽዒው እትዋልታ እምነት ካብ ቦትኡ እንታይ ዝኸውን ዝእለ ኣነ ንስኻትኩም ግና እዚ ዋልታ እምነት እዚ ኩሉ ግዜ ኣብ ኩሉ እዋን ኣብ ምጉዳል ኣብ ምስኣን ኣብ ምርካብ ኣብ ዘይ ምርካብ እግዚአብሔር ድብል ንእግዚአብሔር ምእማን ዝብል ንእግዚአብሔር ምውካል ዝብል ኩሉ ግዜ ኣብዚ ውሽጥና ይረኸብ ባህሪና ይኹን ይሰማማዕ ምስ ህይወትና ክብረና አምላኽ ይኹን እግዚአብሔር ይመስገን ኢየሱስ ክርስቶስ ጎይታ እዩ ስለዚ እግዚአብሔር ነብርሃም እንታይ ዝብሎ ደሎ ኣይትፍራ እቲ ስኻ ተሓስቡ ደለኻ ኣይኮነን ኣይኮርሰካን እዩ ንሱ ኣነ እንታይ ከየ ዋልተኸየ እመን ጥራይ ኣባይ ጥራይ ተወከል እቲ ካብ ምስራት ዓለም ንዓኻ ሓሰብክዎ ዝመደብክዎ ዝመኸርክዎ ምኽሪ እስኻ እኳ ኣይትረኣዮ እስኻ እኳ ኣይትፍለጦ ዕድመይ ከይዲ ዋላ እንተበልካ ኣነ ብዕድመን ብግዜን ዝድረት ኣምላኽ ኣይኮንኩን እንታይ ትግበር ኣነ ዋልተኸየ ኣይትፍራህ እወ ኣነ ዋልተኸየ ኣባይ ተወከል ኣባይ ተዓማን ኣብቲ ቃለይ ኣብቲ ዝበልኩኻ ኣብቲ ከውፃእካ ከለኹ ዝሃብኩኻ ተስፋታት እንታይ ግበር ተወከል ኣነ ዋልተኸየ ኣብ ውግእ እምበኣር እግዚአብሔር ይመስገን እግዚአብሔር ዋልታና ጌርና ክንወፅእ ከለና ነቲ ዋልታ ድማ ከነልዕሎ ከለና እግዚአብሔር ይመስገን እንታይ ንገብር ፀላኢ ይሰድድ ፍላጻሞ እቲ ዋልታና ይቕበሎ የዝሕሎ ከዓ ኮንቲ ይገብሮ እግዚአብሔር ይመስገን ኣብ ውግእ ድማ ንስዕር ማለት እዩ ስለዚ እግዚአብሔር ተዋጋኢ እግዚአብሔር ድማ ሰዓሪ እዩ እግዚአብሔር ይመስገን ክብርን ጎይታ ይኹን ኢየሱስ ክርስቶስ ጎይታ እዩ ስለዚ ብጣዕሚ ደስ ትብለኒ ድሕሪኣ ደላብታ ቁጥሪ 6 ማለት እዩ ሕልፍ ኢልና ምስ ግዜና ሽዑ ብእግዚአብሔር ከዓ ኣመነ ንሱ ድማ ንጽድቅ እንታይ ገበረሉ ቆፀረሉ ኣታ እግዚአብሔር ኢሉ ሽዑሲ ናብ እግዚአብሔር ተኣሚን በቲ እግዚአብሔር ድበሎ እንታይ ገይረሉ እምን ናቢሉ ኣብዚ ውሽጢ ኣቲሲ እዚ ድማ ንጽድቅ ቆፂሩሉ እግዚአብሔር ክብርን አምላኽ ይኹን ኢየሱስ ክርስቶስ ጎይታ እዩ ስለዚ እግዚአብሔር ዋልታኻ ክኸውን ከሎ እግዚአብሔር እሱ ከዓ ጽድቅኻ እግዚአብሔር እሱ ሓቅኻ እግዚአብሔር ንሱ እምነትካ ምእታውካ ምውፃእኻ ኩሉሲ ናይ እግዚአብሔር ሓሳብን ናይ እግዚአብሔር ነገርን ኣብ ህይወትካ ድመልእ ሰብ ትኸውን ማለት እግዚአብሔር ይመስገን ክብረን አምላኽ ስለዚ በዚ መዓልቲ እዚ እግዚአብሔር ዋልታና እዩ እግዚአብሔር ዋልታና እዩ ኣሕዋተይ ክብረን አምላኽ ይኹን እዚ ጽዋር እዚ ነቶም ብጎይታ ዘለና ጥራይ ዝወሃብ ኣጽዋር እዩ ብጎይታይና እንረኽቦ ብጎይታ ስለዝድሓናዮ ከዓ እዚ ውግእ እዚ ድመፀና እዚ ውግእ እዚ እንዋግኦ ድማ ብጎይታይና እንዋግኦ እግዚአብሔር ይመስገን ክብርን ጎይታ ይኹን ሃሌሉያ ኢየሱስ ክርስቶስ ጎይታ እዩ
سلازي عم مسان عم مركب عم مقنع عم زي مقنع እግዚአብሔር ዋልታና እዩ እግዚአብሔር ዋልታ ይስከበሉ እግዚአብሔር ዋልታዩ እግዚአብሔር ዋልታዩ ክብረን አምላክ ኢየሱስ ክርስቶስ ጎይታ እዩ አሜን ቀዳማይ ሳሙኤል 17 ናይ ዳዊት ነገር ከ ብጣዕሚ ደስ ድብለካ እግዚአብሔር መስከን እግዚአብሔር ዋልቱ ዝገበረ ሰብ አባይታ ድማ እግዚአብሔር መስከን ክብረን ጎይታ ይሁን ኣብቲ ኣብ ጉስነት ኮሎን እግዚአብሔር ዋልቱ ኣብቲ ብጸበባ ክሐልፍ ኮሎን እግዚአብሔር ዋልቱ ኣብ ቤተ መንግስት ኮለውን እግዚአብሔር ዋልቱ ዝገበረ ሰብ ነይሩ ዳዊት እግዚአብሔር መስከን ክብርን ጎይታ ይሁን ስለዚ 17 ከምዚ ይብለና 45 ቀዳማይ ሳሙኤል ምዕራፍ 17 45 ዳዊት ከዓ ነቲ ፍልስጤማዊ በሎ ንስኻ ብሰይፍን ብኹናትን ብመዝረቕን ትመጸኒ ኣለኻ ጸላኢ እናተመካሐ ድመጸካ ህጥፋዓካ እናተመካሐ በትናቱ ነገር በትናቱ አጽዋር በትናቱ ጥበብ በትናቱ ፍልጠት ቴሌፎን አጥፉን ፕሊዝ ዳዊት ከዓ ነቲ ፍልስጤማዊ በሎ ንስኻ ብስም ንስኻ ብሰይፍን ብኹናትን ብመዝረቕን ትመጸኒ ኣለኻ ኣነ ግና ብስም እግዚአብሔር ጎይታ ሰራዊት ብጣዕሚ ደስ ዝብል ነገር እዩ ኣነ ግና ብመን መጽ ኣለኹ ብስም እግዚአብሔር ጎይታ ሰራዊት እቲ ንስኻ እትበጭዎ ዘለኻ ኣምላኽ ጭፍራ እስራኤል እመጸካ ኣለኹ ሎሚ መዓልቲ እግዚአብሔር ንዓኻ ኣሕሊፉ ኣብ ኢደይ ክበኒዩ ኣነኻ ክቐትለካ ርእስኻውን ካባኻ ክወስደ ሬሳ ሰራዊት ፍልስጤማውያን ከዓ በዛ መዓልቲ እዚኣ ንዕዋፍ ሰማይን ንኣራዊት ምድርን ክህቦይ እሞ ኣብ እስራኤል ኣምላኽ ከም ዘሎ ኩላ ምድሪ ክትፈልጥ እያ እቲ ውግእሲ ናይ እግዚአብሔር እሞ እግዚአብሔር ብሰይፍን ብኹናትን ከም ዘይገድሕን ብዘላ እዛ ማሕበር እዚኣ ምእንቲ ክትፈልጥ ንሱ ንዓኻትኩም ኣብ ኢድና ክህበናዩ እግዚአብሔር ይመስገን ክብረን ኣምላኽ እቲ እግዚአብሔር ምውካሉን ረአዩ ኣብዛ ንእሽቲ ሓሳብዚ እግዚአብሔር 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 ኣምላኽ ድብል ብዙሕ ግዜ ደጋጊሙለ ዳዊት እግዚአብሔር ይመስገን እዚ እንታይ እዩ ኣብ ኣምላኽ ዘለዎ ምውካል እግዚአብሔር ዋልቱ ምዃኑ ደሕሰብ እኮ እዩ በእምሮ ፈጺምካ ደይክ ተሓስቦ ኣይክተሓስቦን ኢኻ ልክዕ በዘመና ሓደ ታንከኛን ሓደ ብረት ደሓዘ ሰብን ጌርና ንረአዮ ኖርማል ካላሽን ማለት እዩ እዚኣቶም ከመገረም ክዋግኡ ኸሉ ጽላለይ ደም ስምዕ እኮ ጽላለይ ደምስል እኮ እግዚአብሔር ይመስገን ኣብቲ ንእግዚአብሔር ዋልቱ ዝገበረ ሰብ ግን ከምኡ እዩ አሜን ክብረና ኣምላኽ ጎልያድ ከምኡ ነይሩ በዚ ናይ ሎሚ ታንኪ ነይሩ ኩሉ እንትኑ ድሩዕ ተደረዐ ብማንም ጭራ ዝበሃል ደይብሉ ሓንቲ ጭራ ግን ተረኺባቶ ሓንቲ ኸፋት ግን ተረኺባቶ እሳ ድማ ሰብ ፍጹም ዲሓስባይ ነይሩ እግዚአብሔር ግን ሪኣ ነይሩ እግዚአብሔር ይመስገን እታ ገጽ ግን ክትግወል ስለ ዘይትኽእል ነታ እምኒ ተእትገጽ ተረኺባ እግዚአብሔር ይመስገን ክብረና ኣምላኽ ኢየሱስ ክርስቶስ ጎይታ እዩ ስለዚ ዳዊት ንእግዚአብሔር ዋልቱ ዝገበረ ሰብ ንጎልያድ ኣይፈርሕ ንኻልእ ኣይፈርሕ ንዘለዎ ጽዋር ኣይፈርሕ ንዘለዎ ሒዝዎ ደሎ ዓቕሚ ይፈርሕ ንቁመኑ ኣይፈርሕ ንእግዚአብሔር ዋልታ ገይሩ ዝወፅእ ሰብ ነይሩ እግዚአብሔር ይመስገን ክብረን ኣምላኽ ስለዚ ሕዋተይ ነገርና ንዓና ኣሎ ዓብድ መስል እምበር ንእግዚአብሔር ዓብ ይኮነን ኣብ ከባቢና ዘሎ ነገራት ደጨንቐና ድሕዘና ዘውድቐና ዘርጋሕጋሕ ደብለና ነገር ንእግዚአብሔር ንሱ ዓብ ይኮነን ንእግዚአብሔር ግን ክንእመኖ እግዚአብሔር ይደሊ እግዚአብሔር ተኸንገብሮ ዋልታና እዩ ክንብሎ እግዚአብሔር ዋልታ ይኻ ንስኻ እቲ ውግእ ናይ እግዚአብሔር ተዓወት ድማ ናትና ይኹም ዝበለቃሉ ንእግዚአብሔር ዋልታና ጌርና ኣብ ውግእና ክንዋጋእ እግዚአብሔር ይደልየና እግዚአብሔር ይመስገን ክብረና ኣምላኽ መዝሙር ዳዊት 18
مزمور داويت 18 ድማ ከም ዝብለና እቲ ለዓለ ለሐሳብ ብጣዕሚ አገዳሲዩ ንሊቀ መዘምራን እግዚአብሔር ካብ ኢድ ኩሎም ጸላእቱን ካብ ኢድ ሳኦልን ምስ አናገፎ ዳዊት ባሪያ እግዚአብሔር ቃላት እዚ መዝሙር እዚ ከም ዚሉ ንእግዚአብሔር ዘመረሉ ወእግዚአብሔር ኃይለይ አፍቅረካ እግዚአብሔር ሲ ከውሐይ ዕርደይ መናገፊየይ አምላኸይ زهدملو صقعي والتاي قرن مدحني لعل زبله كولاي ايو كمي زبله تكلت بእግዚአብሔር كمي زبله مؤمنا بእግዚአብሔር እግዚአብሔር መስከን كمي زبله تكلتي كمي زبله مؤمن كمي زبله اب እግዚአብሔር ዘለው እምነት ይዝገልጥ ደሎ እግዚአብሔር መስከን ክብርን ጎይታ ይኹን ስለዚህ ዋልታይ እግዚአብሔር መስከን كبرنا أملاخ نبلو ده نخون እግዚአብሔር حواتي مس እግዚአብሔር كنصلي خل الناس انتاينا نبل انتاي نصلي ندنقودو እግዚአብሔር والتانا مخانو እግዚአብሔር مسكن صقعنا مخانو كولنا مخانو مهدمينا مخانو كوحنا مخانو مناقفينا مخانو قرن مدحنا مخانو لعل زبلا أملاخ زرائلنا اسم مخانو أبت لبنا يرخب حواتي أبت لبنا يرخب يا أبير مسكن أبت لبنا كل جزء دمبرت دايبلو بزعبا لوناك يا أبير بزعبا أمنتك يا أبير بزعبا عملاق موكل لبهارسي أتلبنا ديسم بد دايربش كونك يا أبير يداليو السيو أبيك يا أبير كم نوكل زريئنا يا أبير مسكن كبرن قويتا يخون يسوس كريستوس قويتايو يا أبير يبارخ سلازك يا أبير انتاينايو والتنايو يا أبير والتنايو يا أبير صقعنايو يا أبير موكلينايو كبرن قويتا يخون يا أبير مهدمينايو يسوس كريستوس قويتايو هاللويا نزا أملاخ زي كل جزء يخون ودسو نزا أملاخ زي كل جزء أبيوتنا يا أبير مسكن كنفتشو مس بحرينا اتبهر أملاخ أبيوتنا يا أبير مسكن تاي كخون كسمامع صدق أملاخ تسفى أملاخ قال أملاخ مدحان أملاخ وانجل أزب ملو أبي واتناسي بحرينا يخون حواتي يا أبير مسكن بزينا صلاة أدي صلاة سبنتلو أزيد تخذنا نزد ما زل على صلاة يقربوني بحق أدب لكم ونياتو نكجي أبير والتخا تقبرو سلازلخا مالتي يا أبير مسكن كبرن قويتا يخون يسوس كريستوس قويتايو سلازي أتو منفسو علم تيالنا كل جزء أوقينا زلنا مبار مالتي أوقع لنا أوقنا عوتات كنا خنوص اللون نخل نجرجن انتلو اتجزي أبيهر لبسوه زبلنا كن لبسه اتجزي أبيهر العلو زبلنا كن العلو أبيوتنا دما أبيوتنا وانجل كم تزبلكم وانجل بحري كي ترفع يغيريو بحريو لميدايه كم زيد فوتو كومز بحال يلن وانجل كوم يكونن بحرينا كي ترفع زلوت أكايدنا كي ترفع زلوت أتحساسبنا كي ترفع زلوت النبابرنا كي ترفع زلوت بزينا يا أبير مسكن يا أبير مشجعة النخون نبي ما نابس أقامنا زلوا السبات كا مشجعة النخون وانجل حقيو نوانجل نتي جنرال أي نحفر رحواتي يا أبير كم عبيد واقع إمسان الله نعم لخنا أي نحفره هو تحكينا وانجل أمونغنا خقلت الله تحكينا وانجل أبيتنا خنبر الله وانجل ينبر حواتي وانجل ينبريو وانجل يزمر ترى يكونن وانجل نقر ترى يكونن وانجل ينبريو هو وانجل السيو تحكينا وانجل الحقنيا وانجيل تمركز هيوت كلونا اللو كلا وانجيل أين وسخ كلا منفس أين حز كلا كريستوس أين صعب وانجيل يناقف وانجيل يدحن وانجيل يلوت وانجيل أتحسس بخا النباب رخا نكريستوس نخدم السليو زجبرك يا أبير مسكن سلازي كل جزء سلازي كالأملاخ كل جزء تجادلو زبلنا كنجادل علىنا زي مثلنا يو أبيوتنا ناتنا غيرنا عينو صدو كريستوس دي هبنا نا كريستوس دي كونا عينات نانيو
هو نتو كريستوس دبلنا خنقبرو جن تايم قدال دلينا كل جزيب كنا عملاخ مقرب عبزفان صقع عملاخ مقرب يدلينا مالتي جابير مسكن كبرنا عملاخ وانجيلنا زلوت وانجيل يحواتي سلاز وانجيل زي قصل تخوينو زي وانجيل زي نابدكنا كحلف تخوينو زي وانجيل زي جابير مسكن تركابك ركب ندحر خوينو ابنتاو زخونه هيوت كلونا الله هو ابنتاوي يحسبني ره هذا جزيه سب لومي المسحاب قدس نزيانا بيت እግዚአብሔር ተሰኪምዋን ምምጻ ከቢዳቶ በጣም ለሐፍር ነገር እዩ ውድቀት ካይ ሐወይ ውድቀት ናይ ሕዋተይ ሰብ ንቃል አምላኽ ተሰኪሙ ንምምጻ ክሳዕ ዝኸብዶ ክሳዕ ክንደ ህይወት ከቢድዎ ከም ዘሎ መርአይ እዩ እዚ ኮይኑ ቅዱስ ጽሑፍ አቦታትና እኮ ነዚያ ከምዚያ አገሮም ይምሕዞም አድኸዱ ነይሮም ከምዚያ ህይወተያ ዚያ إلهم تأمينا مالتيو قدوس صحف قدوس مصحف قدوس نبر قدوس تلفون كم زي بلكا ذكر حوي ودكت كايو كم يجرنا أنا نبدأ هنحلفون زي مصحف قدوس دينك تصل ندحر كوينو تلفون أبغى خاطر ندحر كون كاسي كم يجري قدوس صحف نبيت كحلف نبدأ كخا كم يجرنا هنحلفو انتين مهرال لنا خبز عدي من تاينا وريشنا يدلنا زي دسعب سب سلازي يلا زقبل سب سلازي يلا كوين أبانا بس يحدو لزي بيت زي زي بيت زي نابدكنا كحلف النحر كوين قا إذا قال عملا خزي كخبر على اللوو كفرح على اللوو كفرح على اللوو حواتي مسحاب قدس عيخ بدنا كبرتنا يو هو كبرتنا يحوي إزياء تسكيم كام مساخاسي كبرت كايو وردت حزنا نبيت جابير عين مسا قال እግዚአብሔር አቤትና ቃል እግዚአብሔር አብናብራና ቃል እግዚአብሔር አብ ኩሉ ዋን ምሳና ክኸውን ክእል ኣለዎ ቅዱስ ጽሕፍዩ ናብ ደቅና ድማ እዚኣ ንሕልፋ ታ ቴሌፎን ኣይትሕልፋን ኢኻ ኣይትሐልፍን ያሰ ኣይትሐልፍን ያ ድሕሪ ዓመት ክትጓሓፍ እያ ስለዚ ወንጌል ሓቀኛ ህይወት ንኽህልወካ ዋጋ እንዳኸፈልካ نختنبر يو زنبرك سلازي يا أبي مسكن كبرنا أملاخ يسوع كريستوس قويتاي نصلي هيوتاي خبدنا حواتي قويتا قليلون كله قويتا خفيل لنا كله هيوت أي خبدنا هيوتاي خبدنا حواتي هيوتاي نكابدو كلنا نابزفان تصقع أملاخ نقرأ بحواتي نابزفان تصقع أملاخ بحكي تسفى لنا ولا أبدخام انتهى لنا جن أب أملاخ تسفى له سلازي الناتا عمنا نتخن قبرو زقبعنا قويتا زقلو له كالي زقبرو نعوقا الناس عمنا نخيد حواتي نصلا عدلاي نحبو نصلا السفراي نحبو يا بير مسكن من قد عملاق سي فتصنتيا قال እግዚአብሔር ተخلعዩ ነቶም ብኡ ዝወከሉ ዘበሉ ዋልቶም እዩ እግዚአብሔር ዋልታናዩ ይሕዋተይ ሃሌሉያ እስከና ጸለና ምናልባት ንጎይታናን መድኃኒናን ኢየሱስ ክርስቶስ ከም ግል መድኃኒኹም ዘይተቀበልኩም እንተለኹም ምናልባት ሎማዓንቲ ዝመጻኹም ክትኮኑ ትኽእሉ ኢኹም ብዙሕ ግዜ ወና ኣብዚ ቤት እግዚአብሔር መጽኹም ክትኮኑ ትኽእሉ ኢኹም نقويتا زي تقبلكم من تلخم ما يتكم نابيكم تخذوا زي تفلتوا لو ما عنتي جاء بهر عدل هبكم على الحواتي سلازي
ንጎይታ ክስዕቦ ንእግዚአብሔር ድማ ዋልታይ ኣብ ህይወተይ ክገብሮ ጸግዓይ ክገብሮ ኣምላኸይ ክገብሮ ክስዕቦ ወሲነ ኣለኹ ዝብል ሰብ እንተሎ ኣብ መንጎና እዚ ዕድል እዚ ከቤ ክንጸልይና እግዚአብሔር ይመስገን ምናልባት ንጎይታ እዚ ተቀበልኩሞ እንተለኹም ዳውኩም ጥራይ አልዕሉ ክንጽልይና ምንም አይንገብርና ካለ እሺ ኩልና በጎይታይና እግዚአብሔር ይመስገን እግዚአብሔር ባርኩም